እዙይ ድምጽ ራዲዮ ኤረና ሓይልታት ጸጥታ ኢትዮጵያ ኣብ ክልል ደቡብ 11 ሰላማውያን ሰባት ከም ዝቐተሉ ተገሊጹ። ሱዳን 3 መራሕቲ ተቃወምቲ ናብ ደቡብ ሱዳን ኣረኪባ። ጸሓፊ ጉዳያት ወጻኢ ኣሜሪካ ናብ ሃገራት ኣፍሪቃ ዑደት የካይድ ኣሎ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሓይልታት ጸጥታ ኢትዮጵያ ኣብ ክልል ደቡብ ደራሼብ ዝተባህለ ከባቢ 11 ሰላማውያን ሰባት ከም ዝቐተሉ ንሰራሕተኛታት ሆስፒታል ብምጥቃስ መርበባት ዜናታ ሃገር ሓቢረን። ሓይልታት ጸጥታ ናይቲ ክልል ብወገኖም ካብ ባሕቲ ነሓሰት ሒዙ ንክልተ መዓልታት ዝቐጸለ ግጭት ምስ ዕጡቓት ከም ዝተኻየደ ብምሕባር እቶም ዝተቐትሉ ሰላማውያን ሰባት ከም ዘይኮኑ መልኪቶም። ይኹን እምበር ኣብቲ ከባቢ ዝርከብ ጊዶሌ ዝተባህለ ሆስፒታል ሲቪል ዝተኸድኑ 7 ሬሳ ከም ዝተቐበለን ብኸቢድ ቆሲሎም ዝመፁ 4 ድማ ሆስፒታል ምስ በጽሑ ከም ዝሞቱ እናፍሊጡ። 4 ካብቶም ዝተቐትሉ ሰባት ደቂ ኣንስትዮ እየን። ከም ኣብ ኩለን ክልላት ኢትዮጵያ ኣብ ክልል ደቡብ እውን ምስ ብሄርን ዋንነት መሬትን ብዝተተሓሓዘ ተረጋጋሚ ግጭታት ክኽሰት ጸኒሑ እዩ። ኣብ ርእሲ እዚ ኣብቲ ክልል ንናጽነትን መሰረሰ ውሳኔን ዝጠልቡ ዝተፈላለዩ ዕጡቓት ከም ዝንቀሳቐሱ ይፍለጥ። ኣብ ካልእ ናይ ኢትዮጵያ ዜና ላዕለዎት ኣዘዝቲ ሰራዊት ኢትዮጵያ ብዛዕባ መጥቃዕትታት ኣሸባብ ብዝምልከት ምስ ሰበስልጣን ሶማል ንምዝታይ ናብ ከተማ ባይዶዋ ምእታዎም ተሓቢሩ። ኣሸባብ ደቡብ ኢትዮጵያ እናጠሓሰ ተደጋጋሚ መጥቃዕትታት ክካየድ ይርአ ስለ ዘሎ ኢትዮጵያ ኣብ ዘዋስና ከባቢታት ናብ ውሽጢ መሬት ሶማል ዝኣተወ ናይ ጸጥታ ዞባ ከተቕውም ከም እትደልያ ተመልክት። ሱዳን ን3 መራሕቲ ተቃወምቲ ደቡብ ሱዳን ናብ ጁባ መሊሳ። እቶም ሜጀር ጀነራል ፑር ኡርዎፕ ኮል፣ ሜጀር ጀነራል ኒዮንግ ጋራን ኮልን ብርጌደር ጀነራል ጋትሉዋክ ማጆክ ለይን ዝተባሉ 3 መራሕቲ ተቃወምቲ ብሰንበት 7 ነሓሰዮም ፉል ኣብ ዝተባህለ ቁሸት ብሓይልታት ጸጥታ ሱዳን ተታሒዞም። ንሳቶም ስድራ ቤታቶም ንምርኣይ ካብ ደቡብ ሱዳን ናብ ሱዳን መሰገሩ ሓይልታት ጸጥታ ሱዳን ተኸታቲሎም ከም ዝሓዝዎም እዩ ዝግለጽ ዘሎ። ኩሎም ኣባላት መሪሕነቱ ምዃኖም ዘረጋገጸ ህዝባዊ ምንቅስቓስ ሰራዊት ንሓርነት ደቡብ ሱዳን SSMPA ዝተባህለ ዕጡቕ ተቃዋሚ ውድብ ኣማኻሪ ፕረዚደንት ደቡብ ሱዳን ኣብ ጉዳያት ጸጥታ ቱት ጋትሉክ ማኒን ንኣዘዝቲ ተወርዋሪ እዚ ሱዳን ጉቦ ብምኽፋል ከትሕዞም ከም ዝኸኣለ ወቒሱ። እቲ መኻሪ ጸጥታ ነቶም 3 መራሕቲ ተቃወምቲ ተኸታቲሉ ከትሕዞም ዝኸኣለ ኮሚሽነር ምምሕዳር ማዮም ንዝነበረ ሓዉ ጄምስ ጋትሉክ ማኒን ብ22 ሓምለ ምስ ዓጀብቱ ኣብ መንበሪ ገዝኡ ብምቕታል ስለ ዝጠርጠሮም ምዃኑ እቲ ውድብ ኣሚቱ። ንሱ ኣብ ስነ ስርዓት ቀብሪ ሓዉ ብዘስምዖ ቃል ጉዳይ ቅትለት ሓዉ ንምክትታል ካብ ዝነበሮ መዝነት ኣማኻሪ ጉዳያት ጸጥታ ፕረዚደንት ክእለሙ ውሳኑ ይፍሊጡ። መንግስቲ ሱዳን ንመራሕቲ ተቃወምቲ ውድብ ሱዳን ናብ ጁባ ምርካቡ ምስ ጸጥታን ሓበራዊ ሰላምን ብዝተሓሓዝ ኣብ ክልቲአን ሃገራት ዝተፈላለዩ ሕቶታት ኣለዓዒሉ ይርከብ። ጸሓፊ ጉዳያት ኣሜሪካ አንቶኒ ብሊንከን ዝመርሖ ላዕለዋይ ልኡኽ ምምሕዳር ባይደን ኣብ 3 ሃገራት ኣፍሪቃ ዑደት የካይድ ኣሎ። እቲ ጸሓፊ ጉዳያት ዑደቱ ብ7 ነሓሰ ብደቡብ ኣፍሪቃ ፈሊሙ ክሳብ 12 ነሓሰብ ዘሎ ግዜ ናብ ዴሞክራሲያዊት ሪፐብሊክ ኮንጎን ሩዋንዳን ክበጽሕ እዩ። ዕላማ ዑደት ብሊንከን ዝምድና ኣሜሪካ ምስ ሃገራት ኣፍሪቃ ምሕያልን ነቲ ኣብ 13 ክሳብ 15 ታሕሳስ ኣብ ዋሽንግተን ዲሲ ክካየድ ትጽቢት ተነቢሩሉ ዘሎ ዋዕላ ኣሜሪካን ሃገራት ኣፍሪቃን ብዝምልከት ምስ መራሕቲ ንምምያጥ ምዃኑ ተሓቢሩ። ምስ ፍሕፋሕ ቻይናን ሩስያን ናብ ሃገራት ኣፍሪቃ ሻቕሎት ዝፈጠረላ ኣሜሪካ ናብዛ ኣህጉር ቆላሕቲኣ ትዕቢ ምህላዋ ተንተንቲ ይረድኡ። ላዕለዋይ ወኪል ምምሕዳር ባይደን ናብ ሃገራት ኣፍሪቃ ዝበጽሕ ዘሎ ሒደት መዓልታት ድሕርቲ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ካብቲ ኣህጉር መምላስ እዩ። ሚኒስተር ላቭሮቭ ካብ 24 ክሳብ 27 ሓምለ ናብ ግብፂ፣ ዩጋንዳ፣ ዴሞክራሲያዊት ሪፐብሊክ ኮንጎን ኢትዮጵያን ኣብ ዘካየዱ ዑደት ኣሜሪካ ትገብሮ ዘላ ዕብለላ ሓደ ካብ ቀንዲ ብድሆታት ኣፍሪቃን ካልኦት ኣህጉርን ኢሉ ምውቃሱ ይዝከር። ክቡራት ሰማዕትና ዜና ብዝተፈጺሙ ኣሎ። መደብ ስፖርት ይቕጽል። ሰናይ ምክትታል።
ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ